ከመይ ክንደግሞ እሞ ክንደግሞ እንደገና ይቕረ ዘይበሃሎ ኮይኑ ኣመና ከቢዱና። ተጋጊና ኢና ሓፍተይ ተጋጊና ኢና ተጋጊና ኢና ሓፍተይ ተጋጊና ኢና። ሓላፍነት ናይ ህይወትና ባዕልና ዘይወሰድና ኣብ ክንዲ ክንዳናዳ መን ክስከመልና። ተጋጊና ኢና ሓፍተይ ተጋጊና ኢና ተጋጊና ኢና ሓፍተይ ተጋጊና ኢና። ምንባር ዶ ትድገም ተዘይተጠንቂቕካላ ስቕ ኢላ እያ ትሓልፍ ከይተጠቀምካላ። ሰብ ዕድሚኡ ዝውስኽ ይመስሎ እናጎደለ ኸሎ ህይወት ሓጻር ምዃና ይህሉ ዶ ዘስተብሃሎ። ተጋጊና ኢና ሓፍተይ ተጋጊና ኢና ተጋጊና ኢና ሓፍተይ ተጋጊና ኢና ተጋጊና ኢና ሓፍተይ። ከመይ ክንደግሞ እሞ ክንደግሞ እንደገና ይቕረ ዘይበሃሎ ኮይኑ ኣመና ከቢዱና። ተጋጊና ኢና ሓፍተይ ተጋጊና ኢና ተጋጊና ኢና ሓፍተይ ተጋጊና ኢና። ሓላፍነት ናይ ህይወትና ባዕልና ዘይወሰድና። እንታይ ደኣ ኮንኪ ደነንጊ? ደሓን ዲኺ? ደሓን እየ፣ ስቕ ኢለ እየ። እንታይ ማለት እዩ ስቕ ኢለ እየ? ስቕ ኢልካ ዶ ከምዚ ኮንክዮ ዘለኺ ክኸውን እዩ? ኣቤል፣ ወላ ሓንቲ ኮንኩ ምሽ እብለካ ኣለኹ። እንተኾይነ ድየ? ሲልቡ፣ ንምንታይ ትሕስውኒ ኣለኺ? ወላ ሓንቲ ኮንኩን ኣታ ኣቢ። በቃ ወላ ሓንቲ ኮንኩን። የል ረኺብክዮ ነይርኪ ዲኺ? እወ ረኺበዮ። ኢድ ሓንቲ እቲ ኢል ዘኪርካዮ። ምስ ብኤል ተተራኺብኪ ጥራይ ከምዚ ክትኮኒ ትኽእሊ። ክንሕጸ ኢለዮ ኣይከውንን ኢሉኒ። እንታይ እቲ ምኽንያት? ካብ ዘይከውን ምኽንያት ምስማዕ ዘይምስማዕ ሓይሽ ኢለ ገዲፈዮ መጽየ። እንታይ ዓይነት ትግርኛ ኢኺ ትዛረቢ ዘለኺ? ምኽንያቱ ይሰማዕኹ። ንምንታይ እሞ ዘይትሰምዕዮ ወይ ዘይትሓትዮ? ክሰምዖ ድላይ ኣይነበረንን። ገንዘብ እዩ ክብል ፍሉጥ ነገር እዩ። ገንዘብ ከመይ ኢሉ ምኽንያት ክኸውን ይኽእል ሲልቫና? ኣወዳት መብዛሕትኡ ግዜ ካብ ኣፍቃሪትኩም ናይ ሕጸ ወይ ናይ መርዓ ሕቶ ምስ ዝመጽእ መደም ዝጥቀምሉ ንሱ ስለ ዝኾነ እዩ። እሞ ንሱ ድዩ እቲ ናቱ ምኽንያት ከ? ብጎቦ ጎቦ እኮ ኢልዎ እዩ። ንዕኡ ንምንጻር ዘምጽኦ ሓሳባት እየ ክሰምዖ ዘይደለኹ። ሓደ ሓደ ግዜ ንቕጽናኺ ኣብ ደይከውን ግዜ ኢኺ ትጥቀምሉ። እሂ፣ ምኽንያቱ ከነጽር ጽቡቕ ገይረ ስለ ዘይሰማዕኩ ዲኻ? እወ፣ ስቕ ኢልኪ ተሰማዕክዮ እንታይ ይጎድለኪ ድዩ? ስቕ ኢለ ብምስማዐይ ከ እንታይ እዩ ዝምልኣኒ? ብዙሕ፣ ብውሕዱ ወይም ኣመንክዮ ወይም ነጸግክዮ። ብወገነይ ወላ ሓንቲ ከም ዘየለ እየ ዝፈልጥ። እሞ ቁሩብ ግዜ ተሃብክዮ ኢኻ። ክላእ፣ ካብ ሓቲተዮ ጠባሪ መልሲ ዝሰምዕ ክርስዖ ክቃለስ እዩ ዝሕሸኒ። ነዚ እየ ኸኣ ንቕጽናኺ ብዘይከውን ግዜ ትጥቀምሉ ዝበልኩኺ። ኣቤል፣ መመሊስካ ኢኻ ትጎድኣኒ ዘለኻ። ቁስሊ ከይተጎድኣ ኣይሓውን እዩ። ንምንታይ ሕቶታተይ ትጸልኦም ኣለኺ? ይብርትዑኒ ኣለዉ። ኣነ ክምልሶም ዘይክእል ሕቶታት ኢኻ ትሓተኒ ዘለኻ። እሞ እንታይ ደኣ እዩ እቲ ፍታሕ? ስቕ፣ ስቕ እዩ መፍትሒኡ እብል ኣለኹ ኣነ ደኣ። ስቕታ ደኣ እሞ ብኸመይ እዩ ክፍታሕ? መን እዩ ክፈትሖ? ግዜ ይፈትሖ። ስቕ እንተ ኢልካ ግዜ ስቕ ክብል ዓቕሚ ስለ ዘይብሉ ባዕሉ ክፈትሖ እዩ። ኣቢተይ፣ እንኳን ከሎማዓን ጽቡቕ የለኻን። ክሳብ ተስተውዕለይ ዶ ኮይና? ስቕ ኢልካ እዩ። ንገረኒ ዶ ኣይተሻቕለኒ። ሲልቫ እንድያ ትሕስበኒ ዘላ። ሲልቫን ሓፍትኻ። እንታይ ኮይና ንገረኒ እሞ። ኣይትሻቐሊ ኣሩ። ምስ ኣፍቃሪኣ ስለ ዘይተረዳድአት እየ። ኢሂ፣ ደሓን ኣይኮነትን እንዳ። ዋይ ኣሩ፣ ክትሓቲ ኮንኪ ሎማዓንትስ ስቕ ኢለ በጃኻ ንግደፎ። ኣቢ፣ እስኻ ኢኻ እኮ ገዲፍካ ክትመጽእ ነይርካ። ሒዝካያ ተመጺኻ ዶ ክሓተካ'የ እምበር እንታይ ደኣ። ኣቲ ኣሩ፣ ሲልቪ ምስ ኣፍቃሪኣ ክትውድእ ደልያ። ኤህ፣ ተኾይና ክትውድእ ደልያ። ኣይተፍቅሮ እንድያ። እሞ ስለ ተፍቅሮ እኮ እያ ምስኡ ክትውድእ ደልያ። ክትሕጽያ ደልያ። እዚ እሞ ሰናይ ሓሳብ እንድዩ ተኣቢ፣ እንታይ ዘጨንቕ ኣለዎ? ንሱ እንድዩ እሞ እቲ ዘጨንቕ ነገሩ ኮይኑ ዘሎ። እንታይ ኢኻ ትብል ዘለኻ? ምርዳእ እኮ ኣቢኒ። ክሕጸየኪ ኣይክእልን ኢልዋ። እንታይ ኮይኑ ኢሉ? ተፈሊጠ ኣለኹ። ኣይተዳለኹን ገለ እዩ ዝብል ዘሎ። እሞ ንኽዳሎ ግዜ ዘይትህቦ ኸ ሲልቫና ተኾይና? ተወሳኺ ግዜ ዘይሓተተ ክሕጸ ከም ዘይክእል ጥራይ ነጊርዋ። እንታይ ዓይነት ዘረባ እዩ? እንታይ ትፍታሕ እሞ ሕጂ? ስቕ፣ ስቕ ምባል ጥራይ እያ ትብል ዘላ ሲልቮ ደኣ። ንስኻ ኸ እንታይ ትብል? እንድዒ፣ እንታይ እሞ ክብል እየ? ግን ንጹር ምኽንያት ክትሓቶ ኣለዋ እየ ዝብል ዘለኹ ኣነ። እንታይ ማለት እዩ ንጹር ምኽንያት? ካብ ገንዘብ ወጻኢ ካሊእ ምኽንያት ዘለዎ ኮይኑ እዩ ዝስምዐኒ። እንታይ ማለት እዩ ካልእ ምኽንያት? እዋ፣ እንታይ ደኣ ሰንቢድኪ? ብዘረባኻ ሰንቢድኒ። እንታይ ዲኻ ትብል ዘለኻ ተኣቢ? እንታይ እስከ ኣሩ፣ ኩላትና ጸገም ናይ ገንዘብ ኣለና። ግን ካብ ሓዳር ሃደምና ክንነብር ኣይንኽእል ኢና። እንድዒ ወደይ፣ እንታይ እሞ ክንብል ኢና? ንዓኺ ዶ ኣብ ጭንቀት የእትየኪ? ኣታ ኣቢተይ፣ እንታይ እሞ ጭንቀትካ እኮ ጭንቀት እዩ። መፍትሒ ናይ ሰብ ሕጂ። እንታይ ኢና እሞ ክንብል ኣታ ኣሩ? ኣጨኒቒና እኮ እዩ። ክላእ፣ ኣወዳት ሎሚ ዘይእሙናት እንድዮም ኮይኖም። ከመይ ኢልኪ እሞ ንኹሉ ብሓደ ክትመዝንዮ? ደሓር ከኣ እኮ ኣነ ወዲ እየ። ኖ፣ ኖ፣ ኣቤለይ፣ ንስኻ ግን ከም ካልኦት ኣይኮንካን። ካልኦት እውን እኮ ከም ኣፍቃሪ ሲልቫና ኣይኮኑን። እንድዒ ወደይ፣ ኣነስ ኩሎም ሓደ ኮይኖም እዮም ዝስምዑኒ። ኣይ ኣሩ፣ ሰብ ኩሉ ሓደ ክኾን ኣይክእልን። ስቕ ኢልካ ናይ ዓለም ነገር በጃኻ። ናይ ሰብ ነገር ደኣ በሊ እምበር፣ ወሪድዋ ዓለም። እሞ እታ ኣቢተይ፣ ሰብ ኣበይ ድዩ ዝርከብ? ኣብ ዓለም ዶ ኣይኮነን? ከሌና ንዕልል በጃኺ። ጭንቂ ዕላሎም እኮ ኮይና ሕጅስ። እንታይ ደኣ ሃንደበት ግድነት ክንራኸብ ደሊኺ? ጸሊእኪ ዶ? ኣበይ ረኺበዮ ነይረ? ማራ ሕማቕ ኣሎ። ፈሊጡ ድዩ? እንታይ ድዩ ኢልኪ? ወሪዶ? ምፍላጥ ዶ ኣይፈለጠን። ግን ሲልቫና ማራ ሕማቕ ኣላ። ንምንታይ ክሕጽየክን ኢልካያ? ዋ፣ ንምንታይ ከ ክሕጽየኪ ክብላ ተጸቢኺ? ኣፍቃሪትካ እንድያ፣ ናይ ነዊሕ እዋን ከማን። ኣፍቃሪተይ ተኾነት እሞ፣ እንታይ ድዩ ኣጋጢሙና ዘሎ ኣረ? ከመይ ገይረ ክሕጸየኪ እየ ክብለኪ? ንምንታይ እሞ ንስኻ ንሳ ኩሉ ብሓባር ዘርሞ ዘርሞ ዝኸውን? ኣነ ንስኽን ስለ ዝተጋገና ዘርሞ ዘርሞ ክኸውን ኣለኹ። ዘርሞ ዘርሞ ግን እኮ መፍትሒ ኣይኮነን። ዘየለ ምዝራብ እውን እኮ መፍትሒ ክኸውን ኣይክእልን። በርከኽ ኢና ኢና። ዝተኻዕወ ነገር ከኣ ኣይሕፈስን እዩ። ኣነስ ጥንሲ ክሰዶ ወሲነ ኣለኹ። ዋ፣ ሓሚምኪ ዶ ኾንኪ? እዚ ተግባር ዝሓመመ ጥራይ እዩ ዘተግብሮ ኮይኑ? ምሽ ምትግባር፣ ክትሓስቦ ተኾንካ ከማን ሓሚምካ ነብስኻ ደይርዳእካ ክኸውን ኣለዎ። ወሲነ እየ። እዚ ጥንሲ ከይተኣለየ ዝፍታሕ ነገር የለን። ዋ፣ ህድእ እሞ በሊ፣ እንታይ ኮይኑ ደይህሉ? ግድን ፍታሕ ብጎነጽ ከተምጽኢ ኣይትፈትኒ። ብሰላም እውን ክመጽእ ኣይክእልን እዩ፣ ብዘይካ ክሳራ። ሰባት ምኽሳር ክህሉ ይኽእል ይኾን። ግን በቃ ሕልናና ቀስ እንተኾይኑ ሓባራዊ ነዊሕ ድኸይድ ነዊሕ ፍታሕ ክነምጽእ ንክእል ኣለና። ካብ ተፍቅሮ እናተፈለኻ ዝመጽእ ፍታሕ የለን። በጃኻ ዘይኮነ ይዛረብ። ማርያም፣ ሕዝኒ እባ ዘረባይ፣ ኣነ ኸኣ ከተስድድዮ ጽቡቕ ኣይኮነን እብለኪ ኣለኹ። እንታይ ጽቡቕ ዘይኮነ እስከ ንገረኒ? ብዓብዩ፣ ብዓብዩ ህይወትኪ። ስዒቡ ኸኣ እቲ ኣበሳ ዘይብሉ ዕሸል ስለምንታይ ይውጻዕ? ንህይወተይ ልዕለይ ክትሓልየለይ ኣይትኽእልን ዲኻ? ልዕሌኺ ኮይነ ኣይኮንኩን። ህይወት ግን ህይወት እዩ። ደሓር ኣነ ብዝፈጸምክዎ ጌጋ ህይወት ካልእ ሰብ ክሓልፍ ፍቓደኛ ኣይኮንኩን። እሞ ካልእ ፍታሕ የለን? ስቕ ኢልካ ንዓይ ተውህብተኒ። ኣቲ ኣርያም፣ ናይ መን ድዩ እዚ ጥንሲ? ናትካ እዩ። ክትክሕዶ ዲኻ ደሊኻ? ዋንታ ክኽሕዶ ደኣ። ግን ከም ወዲ በይንኺሲ፣ በይንኺ ክትውስኒ ስልጣን የብልክን ክብለኪ ስለ ዝደለኹ እዩ። እዋእ፣ ሓቆም እንድዮም ደኣ። ብንጉስ ዝነቀወ ዝብእስ ኣይሕደረኒ ዝብሉ። ብዛዕባ ህይወትኪ ኸ ቁሩብ ኣይትፈርሕን? እንተኾይነ ክፈርሕ። ተዝፈርሕ ዶ ክሳብ ልበይ ዝጠፍኣ ንሰትየ? እሞ ኸኣ ምሳኻ ሓዲረ። ዋእ፣ ንምንታይ እሞ ካልኣይ ግዜ ክትጋገዪ ትቀዳደሚ ኣለኺ? ሓደ ሓቂ ዶ ክነግረካ? ኦኬ፣ ሓራይ እንታይ እስከ ንገርኒ። ኣነ ክወልድ ድልውቲ ኣለኹ። እሞ ከይተዳለኺ ስለ ዘጋጠመስ፣ በቃ ክተስድድዮ? ንሱ ተኾይኑ ትፍታሕ፣ እንታይ ደኣ ክገብር? ሓራይ ህይወትኪ ተሳእንኪ ኸ ሽዑ። ዘይነብሰይ ተሰኪመ፣ ህይወት ዘለኒ መስለካ ኾን? ጂሰስ፣ ቻሊ፣ ኣሩ፣ እዚ ናይ ተስፋ ዘይብሎም ዘረባ ኣይትዛረብ በጃኺ። ደሓን፣ ተስፋ ተለካ፣ ንስኻ ትጥቀመሉ። ሃሎ ሴም። ከመይ ቀኒኻ? ደጋጊመ ደዊለልካ ምልዓል ኣቢኻኒ። ንምንታይ እሞ ቅበለካ እታ ሴም? ይቕሬታይ ክትቅበል። ንዓኻ ምቕያመይ ጽቡቕ የለኹን። ኩላትና ጽቡቕ የለናን። እቲ እዋን ይመስለኒ። እሞ በጃኻ ንደጋገፍ። ይቕረ በለለይ እኮ እየ ዝብለካ ዘለኹ። ዘዕለልኩኻ ምስጢር ኣብ ባራት ኣስመራ ዘሪእኻ መጺኻ። ይርዳእካ ኣሎ ድዩ ቁሩብከ? ርድእኒ። ዘይድገም ጌጋ እየ ተጋግየ። እዋ፣ መና ደኣ እሞ ካብ ጌጋ ክናገፍ? በጃኻ እዚኣ ኣብ ይቕረ ሕለፈለይ፣ በጃኻ በቃ። ድሕሪ ሕጂ ይደግም ነዚኣ ግን በጃኻ ኣብ ይቕረ ሕለፋ። ክላእ፣ ንመን እሞ ክበይካ እየ ታሲም? እመነኒ፣ ንዓኻ ዝድግፍ እምበር ንዓኻ ዝጎድእ ድሕሪ ሕጂ ከም ዘይገብር። ክላእ፣ ድሕሪ ማይ ናብ በዓቲ እሞ እንታይ ክገብረለይ? ርድእኒ ዝተጋገኾ፣ በጃኻ እዚኣ ጥራይ ንጠረኒ። በቃ ሓራይ ይቕረ ኹን፣ ካበይ ኢኻ ዘለኻ ሕጂ? ፈቖዶ ኮለል እብል ኣለኹ። በቃ ደሓን ናይ ምሸት ንራኸብ። ኮይስ በቃ። Thank you። ደጋጊመ ክድውለልኪ ቀንየ ምቕባል ኣቢኺ። ንምንታይ እሞ ክቕበለካ? ኦሆ፣ ሲልቮ፣ ብዙሕ ጽቡቕ ነገር ደሕለፍና ሰባት እኮ ኢና። እንታይ ማለት እዩ ንምንታይ ክቕበለካ? ምሽ ሕጸይክን ኢልካኒ? ብዙሕ ጽቡቕ ምሕላፍና ኪንዮ ዝኽሪ እንታይ ረብሓ ኣለዎ? ኣነ ፍጹም ክጎድኣኪ ኣይደልን እየ። ስለይ ዝኸፈልክዮ መስዋእቲ ጽቡቕ ገይሩ እዩ ዝርድኣኒ። ኣይመስለንን። ንዕኡ ሸለል ኢልካዮ ኢኻ። ከመይ ኢለ እሞ እብሎ ሲልቮ? እሞ ሕራይ እንታይ ኢኻ ኾንካ? ትሕጸይ እንደ ሸግረካ ዘሎ እኮ እዩ ምርዳእ ኣቢኒ። ኩነታት ናብራይ እኮ ልዕሊ ማንም ንስኺ ትፈልጥዮ። ኩነታት ናብራኻ እኮ ካብ ምንባር ኣይዓገተካ። ኣብቲ ናተይ ህይወት እትየ ንዓኺ ከቑስለኪ ደለኹ። ንምንታይ ትልከሚ? እሞ ድላያ ከይፈለጥካ ከመይ ብዛዕባይ ትውስን? ኸርተት እሞ እንታይ ድላይ ናትኪ ምስማዕ ኣድልዩኒ? ደሓን ኣነ ዝጠቅም ሰብ ኣይኮንኩን በጃኺ ኢለኪ። ኣይጠቅምን እየ ምባልካ ልዕሊ ነብስኻ ንዓይ ተዋርድ ከም ዘለኻ ሕሰብ። ዘይምጥቃመይ ደኣ ከመይ ገይሩ ንዓኺ የዋርደኪ? እዚ ኩሉ ብሓደ ዝኸድናዮ ግዜ ምስ ዘይጠቅምን ምስ ዘይትፈልጥዮ ሰብ ኢና ትኸድ ነይርካ ኢኻ ትብለኒ ዘለኻ። ከምኡ ማለተይ እኮ ኣይኮነን፣ ግን ግን እናበልካ ሓሳባተይ ኣይተፍርሶ ዮኤል። ካብ ንስኻ ኣነ ከም ዘይጠቅም ኢኻ ነጊርካኒ። እቲ ሲልቪ በጃኺ እባ ዘይከውን ዘረባ ግደፍዮ። እንታይ ገይረኪ? ኣይሕጸየክን ኣይኮልካኒ። ተወዲኣ። ስለምንታይ ኢኻ ተደጋጋሚ ክንራኸብ ትሓተኒ ዘለኻ? ናፊቐኪ። በዛ ዓይነይ ክትወጺ ደሊኺ? በጃኻ እንዶ እዞም ቀሸሽቲ ቃላት ግደፎም። ግዜኦም ኣሕሊፎም እዮም። ኣመና ትተሪ ኣለኺ። ከምኡ ኣይትኹኒ ከየጣዕሰኪ። እንታይ ደኣ እዚ ምፍልላይ ኣነ ዝደለኽዎ መሲልካ? ዋ፣ ንምንታይ ንራኸብ ትብለኒ ኣለኻ ምሽ ትብለኒ ኣለኺ? ኣይሕጸየክን እየ፣ ኣይምርዓወክን እየ ዝበልካ ንወዲ ንስኻ ዶ ኣይኮንካን? እሞ ኣነ ፈትየ ድየ? ናይ ገንዘብ፣ ናይ መነባብሮ ሽግረይ ንስኺ ልዕለይ ትፈልጥዮ። ናይ ገንዘብ ሽግር እሞ ብምንታይ ድዩ ዝፍታሕ? ሰሪሕካ ሰሪሕካ መንገድታት ረኺብካ። እሞ ክንዲ ክሰርሕ እየ፣ ገንዘብ ክእክብ እየ፣ ናብራ ክኸብደኒ ኣሎ ትብል ዘለኻ እኮ ንስኻ ኢኻ መስለኒ። ዘለኽዎ ተትፈልጢ ክንደይ ምደንገጽክለይ መስለኪ? እንታይ እሞ? ምድንጋጸይ ንዓኻ ካብ ዓዘቕቲ ናይ ስእነት ኣውጸካ ድዩ? ምድንጋጽ ከተወሓደ ካብ ምስኣን ንዓኺ መውጸኒ። ንዓይ ምርካብካ ንሕጂ እምበር ንመጻኢኻ ዘውሕስ እኮ ኣይኮነን ዮኤል። ሲልቫና፣ ኩሉ ዘረባኺ ተዋጋኢ ክኸውን ኣሎ። በጃኻ ዮኤል፣ ንዓይ ኣይትቐርቅረኒ። ልዕሊ ማንም ምሳኻ ምዃን ኣነ እደልዮ። እሞ እንታይ ደኣ ኾንኪ? በቃ፣ መወዳእታ ናይዚ ርክብ ግን ከምቲ ዝደልዮ ክኸውን ኣይክእልን። ስለምንታይ ስቓይ ክንውሕ ትብለኒ ኣለኻ? ብሓባር ንሃሉ ምባል ስለምንታይ ስቓይ ድሕሰብ ደሎ? ብሓደ ምዃንና መወዳእትኡ ምፍልላይ ምዃኑ እኮ ባዕልኻ ኢኻ ወሲንካዮ። ምፍልላይና ኸኣ ቃንዛ እምበር ጽቡቕ ነገር ከም ዘይብሉ ጽቡቕ ጌርካ ንስኻ ልዕለይ ትፈልጥ። ደሓን፣ ንግዜኡ ጥራይ ኣብ ጎነይ ኩኒ እምበር፣ እቲ ሓቂ ግዜኡ ሓልዩ ቀስ ኢሉ ባዕሉ ክበርሃልኪ እዩ። በጃኻ ዮኤል ግደፈኒ፣ ስእነት ሓቂ ኮይኑ ይፈልጥን እዩ። ዋእ፣ እንታይ ስለ ዝለምለምኩልካ ዲኹ እንዶ? መን ዶ ከምኡ ኢሉ እዩ? በጃኺ ኢለካ ሕማቕ ኣይትዛረቢ። ዋ፣ ማዕረይ፣ ኢዳ፣ ከምኡ ሓይሽልኪ? እንታይ ንምባል ኢኺ ሓስኮ? ኣንቲ ረጊጽክኒ እኮ ክትከዲ ሓሲብኪ፣ ከቲረኪ። ሕጂ እውን ክኸይድ፣ ግደፍና ካልእ ይኣኽለና እዩ። እይ፣ ከቲትክኒ ኣለኺ ዋላ እንታይ? ዝኾነ ይኹን፣ ንዓኺ እሞ እንታይ ይምልከተኪ? ሳብሪን ምዃነይ ዝረሳዕኺ ትመስሊ ኣለኺ። ምርሳዕን ምዝካረይን እሞ እንታይ ይጠቕመኪ ንዓኺ? ኣቲ እንታይ ክነቐጽቅጽ ትብለይ ዘለኺ? ትቕየሪ ኣለኺ ሓቀይ? ዋይ፣ ነቓጽላኒ፣ ግዳ ክገድፈኪ። ልዕቀዲ ሕጂ እንዳተዛረብኩ ረጊጽክኒ ክትከዲ ሓሲብኪ? ኣቲ ግደፍኒ እባ ሰላም ይሃብ፣ እንታይ ኾንኪ? ከምዚ ክንከውን ጽቡቕ ኣይኮነን። ትገብርዮ ዘለኺ ኩሉ ርደእኪ ኣሎ ምሽ? ዝገበርክዮ ተተረዲእኪ ረዚ ናተይ ይርዳእኪ ማለት እዩ። ትብልዓል ምዃን እንዳ በርሀኪ እምበር፣ መሓዛይ እንዳበልኩ እኮ ምስጢር ሓቢእክለይ። ኩሉ ምስጢር ዶ ክትፈልጥዮ ነይርኪ? ከም መሓዛኺ መጠን ኣነ ኩሉ ነገረይ ስለ ዝነግረኪ ዝነበርኩ፣ ከምኡ ተጸበይ። እሞ ኣይገበርኩዎን፣ ኣይትሓዝለይ ከኣ ኢለኪ። እሞ እንታይ ደኣ ረጊጽክኒ ክትከዲ ሓሲብኪ? እዚ ክንበሃሎ ዝጸናሕና ተዘኪርክዮ? እቲ ቅድሚኡ ዝነበረ እውን ዘኪርክዮ ኣለኺ ማለት እዩ። ኣዘክሮ እዋ፣ እንታይ ኮይና ክርስትዖ ኢልኪ ትሓስቢ? እሞ ትዝክርዮ ተኾንክሲ ሰላም ዘብለኪ ኮንኪ ጌርኪ። እሞ እቲ ምሕባእኪ እዩ እኮ ከምኡ ከም ዝዛረብ ገይሩኒ። ኣቲ ክንዲ ይቕሬታ ድዩ ዘየለ ዘረባ ተብሊ ዘለኺ? ኣቲ መዓረይ፣ ይቕሬታ እኮ ኣብ ዝግባእካ ተጠቀምካሉ እዩ ጽቡቕ። እሞ ክኸይድ እንዶ ደኣ? ኤ፣ ሕክምና ናይ ጥንሲ ቆጸራ ኣለኪ ድዩ? ከመይ ኢኺ ሓሲብክያ ሕጂ? ኣጋጫጭ። ኖ፣ ኖ፣ ኣነስ ከካይደኪ ኢለ እየ ክሳብ ኣብኡ ስራሕ የብለይን። ናይ ወዲ ኳሪኺ? ዋ፣ ሳምሪ እንዳ ወደይ ካብ መዓስ ሰሪሕኪ ትፈልጢ? ኣብኡስ ኣይንሕሽ ኣይንሓምቁ መዓረይ። ነጥቢ ክረትነግርኒ፣ ካባይ እንታይ ደሊኺ ኣለኺ ሕጂ? ካባኺ ደኣ ብዙሕ፣ ብዙሕ ኣቲ መዓረይ፣ ብዙሕ። ኣቲ ለምጭምጭ ሞይ ትበሊ፣ ናብ ነጥቢ ክእተዊ። ነጥበይ ደኣ ብዙሕ። ኣብ ጎደና ኮንካ ዝጥርነፍ ኣይኮነን። ኪዲ እሞ ኣብ ገዛ ኮይንኪ ጠርንፍዮ፣ እንታይ ትብሊ ኣለኺ ንዓይ? ዋ፣ ንዒቐኪ ክንዲ ጽፍረይ ሓሲበኪ ደኣ እዚ ትብልኒ። እንታይ ደኣ እንዳተዛረብኪ ገዲፍክኒ ክትከዲ ማለት እዩ? እሞ ገዲፈኪ ከይከይድሲ ቁም ነገር ዘለዎ ዘረባ ትዛረቢ። ዋይ፣ ሕጅስ ካባኽስ ማራ ክኢለ እየ ገለ ኢልኪ ክትዛረቢ ዘለኺ። ውይ፣ ኣቲ ዘይትገድፍኒ ሳምሪ። ኣቲ እንታይ ከ ዘይትገብሪ ኣርያም ደኣ፣ ብውሕዱ ምስጢርኪ ከማን ሓቢእኽለይ። ኣቲ በጃኺ እስከ ግደፍኒ፣ ሸይጣን ኣይከይተለዓልለይ። ዋይ፣ ሰይጣን ከ ኣለኪ መሓዛይ ነበር። ኣታሊሊ እንዶ፣ ጽልኒ። በለ ኣብ ዙርያኺ እየ ዘለኹ፣ ናይዛ ንዕቐትኪ ከኣ ከርእየኪ እየ። ሃላይ፣ ሃላይ፣ ሃላይ። ከመይ ክንደግሞ እሞ፣ ክንደግሞ እንደገና፣ ይቕረ ውይ፣ ዘይበሃል ሎማዓልቲ ደኣ መዓልተይ እንድያ። እንታይ ደኣ ብሓደ ጥርኒፉ ረኺቡኒ ሎማዓልቲ? እቲ ወያል፣ ከይሓፈርኪ ካብ ቅድመይ ጸኒሕኺ? እንታይ ሰሪቐ እሞ ሓፍር? ተጸሊእኻ ንስኻ ባርካ ዘይትቕይር። ክንደዲኣ ኸሰፈይፈይ ክትብልያ ወያል። ኣንታ ብሩኸይ፣ እንታይ ግበር ኢኻ ትብለኒ ዘለኻ ንዓይ? ቐትለኪ የብለኪ ኣለኹ፣ ሓራይ? ሴም ምዃነይ ዝዘንጋዕኺ ትመስሊ ኣለኺ። ምርሳዕ ዝረሳዕኹኻን። ግን ባዕልኻ ኢኻ እኮ መጺእኻ ትለኽተኒ ዘለኻ። ይለኽፈኪ ዘይኮንኩ ዘለኹ፣ ክነኽሰኪ እየ መጺአ። እሞ ኣየ እንዶ ደኣ ንኽስ ኣቢልካኒ ተኣልየለያ ተጨንቐኒ። ኣቲ ደመይስ ከይተፍልሕለይ። እሞ ንስኺ ደኣ ምድጃ ኢኺ ዘይትብለኒ። ኣቲ ስቕ ኢልኪ ፈኾስ ኮስ ኣይትበሊ። ፈኳስ። ፈኾስ ኮስ ደኣ መዓስ ድየ ገዲፈዮ ወሪዱኒ? ትፈልጢ ኢኺ፣ ብሰንክኺ ህይወተይ ፋሕፋሕ ኢሉ ከም ዘሎ። ብሰንኪ ዋላ ብኻልእ? ብሰንክኺ እምበር ካልእ ደኣ ወሪድዎ። ዝገበርክዮስ ትፈልጥዮ ዶ? ኣንታ ይፈልጥኒ እንታይ እየ ገይረባ? ወረኛ! ከይትነግሪለይ ዝነገርኩኺ እንዲኺ ንማሕዛኺ ነጊርክያ። ከይትነግሪ ኢኺ ኢልካኒ። ደሓር ከኣስ ንመሓዛይ ሓቢእኽለይ ገለ ምባለይስ ንዓኻስ ከመይ ገይረ እዩ ህይወትካ ፋሕፋሕ ዘብለካ ባ? ኣቲ ኣንጭዋ፣ ንዓይስ ከይትዋራዝየለይ። ውይ፣ ኣንታ እዚ ገዛ ጋርድ የብሉን ድዩ? እንታይ ገይረ ክሳብ ክንድዚ ዝርበሽ ዘለኹ? ኦኬ፣ ማዕረ ከምኡ ኢና ተናዒቕና ዘለና ምሽ? ባዕልኻ ዝመረጽካዮ እዩ። ኣነ እንታይ ዘይገበርኩ እዩ ወሪዱኒ? ክቐትለኪ እየ ኢለ ክፈልጥ፣ ሓራይ? ኣነ ሴም እየ። ውይ፣ ኣታ ሰብኣይ ዘይኮንካን ክንደይ ክትፍክር ኢኻ? ክነኽሰኪ እየ ዋላ ክምንጭተኪ እየ? ውይ! ፈንወኒ ታዕሊ፣ ውይ ክብል እየ፣ ውይ ክብል እየ ፈንወኒ። ውይ ተልኪ ታይ ሰብ ዝዓርቀ ክመስለኪ ኣሎ? ትማል ትማሊ ኢኺ ኣብዚ ኣይተዕረቑን ኢልኪ ሻፍረኝ ትብሊ ዝነበርኪ። ፈንወኒ። ዝተባላሸወ ንባዕሉ ዘይተጸገነ ዶ ናይ ሰብ ክጸግን ኢልኪ ትሓስቢ? እሞ ዘይሰርሕ መፍትሒ እንድያ ደኣ ህይወትካ ፋሕፋሕ ተብለልካ ዘላ። ኣነ ግን ንዓኺ ከንኳዓኪ ክትፈልጢ ሓራይ ኣቲ ነዃዕ። ነዃዕ ዓቕማ ኣይትቑነን፣ ዓቕመይ እየ ገይረ መዓረይ። ሓራይ ዓቕመይ። ኣንጭዋ ዓንዴል ከርእየኪ እየ ከዲስ። ይኹን፣ ይኹን፣ ይኹን። ዓቕመይ ገይረ ተቖኒነ ኣለኹ ሓራይ። ኣንጭዋ ዓንዴል ከርእየኪ እየ ዘይሰርሕ መፍትሒ። ላሽ ያላ። ኣንታ ክንደይ ክህድድ እዩ። ክህድድ ከለኻ እምበር ከፍርሓካ። ረሳሕ ሓሳዊ። ሕጂ እንታይ ግበር ትብለኒ ኣለኻ? ኣርያም፣ ግድን ክትወልድዮ ኣለኪ፣ ግድን፣ ብዘይ ዝኾነ ቅድመ ኩነት። እሞ ዓቕሚ የብለይን፣ ሕጂ ንምውላድ ዝተዳለኹሉ ግዜ ኣይኮነን። ክትፈልጢ፣ ካብ ዘይምውላድኪ ምስዳድ እዩ እቲ ዝዓበየ ሓደጋ። በጃኻ እንዶ ሓደጋ ገሊልካ ከተፈራርሐኒ ትፈትን። እዋ። ሓራይ ምስ ኣስደድክዮ ኸ እንታይ ክትገብሪ ደሊኺ ኣለኺ? ናብ ንቡር ህይወተይ ይምለስ፣ ነዚ ዳ እንታይ ሕቶ ደሊኻሉ? ዘይከውን ሓሳብ እዚ። ሳብሪን ፈሊጣ ትፍክረላ ኣላ መሲልክኒ? እሞ እንታይ እዚ? ተፈከረት ካብ ፈኪራ ትተርፍ። ንኣቤል ወይ ንሲልቫና ተነጊራቶም ዝኸፍአ ሳዕቤን ከምጽእ ምዃኑ ትዝንግዒ የብልናን። ክትነግሮም እኮ እዩ ዓቕሚ ዘይብላ። ንዓኸ መን እዩ ብጽእቲ ገይርዋ? ዝኾነ ዝገበራ የለን። ብጽእቲ ስለ ዘይኮነት ኢና ካብ ስክፍታ ነዕልላ ዘለና። በጃኻ፣ እንተታት እናምጻኻ ርእሰይ ኣይትረብሸኒ። እንታይ ኢልካ ሓሳበይ ትቕበሎ? ዝቕበል ሓሳብ እኮ የምጻእክን ኣርያም። ኣነ ኸኣ ብህይወት ጠላዕ ምጽዋት ኣይክእሎን እብለኪ ኣለኹ። እሞ ፈሪሕካ ንዓይ ተፍርሓኒ። ውሳነ ይገብር ግደፈኒ በጃኻ። ኣነ ካብ ስምዒት ወጺአ ኣገናዚበ ይዛረብ ኣለኹ። ኣነ ኸኣ ኣብ ስምዒታተይ ከየገናዘብኩ እዛረብ ኣለኹ ማለትካ ድዩ? እወ፣ ከምኡ ኢኺ ትቑኒ ኣለኺ። በጃኺ ግደፊ። ኣታ ክንደይ ግደፊ ኣይኮንን እዩ እምበር ክትብዚ መዓት ኢኻ። እወ፣ ህይወት ጥንቃቐ እያ ትድልያ እብል ኣለኹ። እሞ ከይኮነ ምጥንቃቐ። ሕጂ ካብ ዝመጸልካ ምኻድ እዩ። ወዘረባ ኣይኮነ ጽርትያ። ቀደም ስለ ዘይተጠንቀቕና ሕጂ ተጠንቂቕና ነዕርዮ እየ ድብል ኣለኹ። እወ፣ ክትምዕድ ወድኻ? ኣርያም፣ ምዕደኪ ይኮንኩ ዘለኹ። የጠንቅቐኪ እየ ዘለኹ። እሞ ሓራይ ሕጂ እንታይ ግበር ትብለኒ ኣለኻ? ዘይከውን ነገር ኣይትሕሰብ እብለኪ ኣለኹ። ተዘይኮይኑ ግን? ኣታ ክንደይ ተፈራሪሕኻ እሞ ተዘይኮይኑ? ባዕለይ ንኣቤልን ሲልቫናን ክነግሮም። ሽዑ ኸ? ምስዳድ ጥንሲ ክገድፎ መስለካ ኾን? ንምንታይ ዕላማ ኢልክሞ ክትሰድዮ ኢኺ? ንውላድ ድልውቲ ስለ ዘየለኹ እየ ዝሰዶ ዘለኹ። እርድኣካ ኣሎ ምሽ? ኣርያም፣ ፕሊዝ። ርግእ ኢልኩም ሕሰቢ፣ ሽዑ ኩሉ ነገር ክፍለጠኪ እዩ። ሕራይ ወሊደ ኸ እንታይ እየ ክገብሮ? ቀንዲ ዘሕስበኒ ዘሎ እኮ እሱ እዩ። ዋ፣ ተዕብዮ፣ ወሊድኪ ደኣ እሞ እንታይ ክትገብርዮ ደሊኺ? ብሕን ዓቕሚ እሞ ሕጂ ኣነ ወሊደ ከዕቢ። ኣነ ኣለኹ ንቦና። ረጊእኺ ጥራይ ሕሰቢ ይብለኪ ኣለኹ። እንድዒ ወደይ፣ ኣነስ ኩሉ ነገር ተሓዋዊሱኒ ኣሎ። ፈላሊኺ ክትጥምትዮ ፈትኒ። ዝሕወሰኪ ነገር የለን እብለኪ ኣለኹ። እመንኒ። ሕራይ እስከ ክፍትን እየ። ሰኣን ከምዚኣ ኢና ኮለል ጸኒሕና። በጃኺ ከምዚ ጌርኪ ቅስንኒ ኣርያም። ንኹላትና እዩ ክሓይሽ። እምቧእ፣ እዚ ኩሉ ስንፍና ካብ መዓስ እዩ? እንታይ ክትኾኒ ደለኺ? እንዳተረድኣኒ ብህይወት ተስፋ እቖርጽ ኣለኹ። ስለምንታይ? እንታይ ስለ ዝኾንኪ ኢኺ እሞ ተስፋ ትቖርጺ ዘለኺ? መጻኢየይ ጸልሚትኒ። እንታይ እየ ዝኸውን ዘለኹ ብህይወት ምርዳእ ኣብዩኒ። ይኤል ድዩ እዚ ኩሉ ጠንቂ? ብጀክኡ እሞ መን ኣሎ ኢልካዮ ኢኻ? ኮለል ኣቢሉ እኮ ኣብ ህዋ ገዲፍኒ። ሲልቩ፣ ንስኺ እኮ ገና ንእሽተይ ኢኺ ዘለኺ። ካብዞም ኩሎም ደለይተይ ንዕኡ ኣሚነ ተሪፈስ ኣይሕጸየክን እየ ክብለኒ? ንዕኡ ገደዶ፣ እንታይ እሞ? ንዓይ እምበር ገደደኒ። ንሱ ዶ ከይከውን ሓቁ? ሕጂ እውን ከምኡ ኣይሓለፎን። ደለይትኺ ውሑዳት ኣይኮኑን። ኣንታ ኣቢ፣ ደንበርከ ጓል ምዃነይ ይርድኣካ ኣሎ እዩ? መን እዩ ዕድል ናይ ጓል ጸቢብ እዩ ዝበለ? ሓቂ ይብል። ቃላት ጥራሕ ኣይኮኑን እኮ ዝዛረቡ። ግብሪ እውን ምስክር እዩ። ኣቲ በጃኺ ዘይኮነ ኣይትዛረቢ። እንታይ ዓይነት ዘረባ እዩ እዚ? መን እዩ ንማዲ ሕጂ ሕጸየክን እየ መበሊ እዩ? እዚ ናትኪ ግምት እዩ። እምበርከ? ንሱ ዝፈልጦ ካሊእ ሓቂ ክህልዎ። ወዲ ምዃንካ ከይተርፍ ድዩ ናቱ ጸግዒ ኾንካ? ምሽ ከምዚ ምስ ሓቅኺ ዋላ እንዳተጋገኺ ናትኪ ጸግዒ ምዃነይ ጥራይ እየ ዝፈልጥ ኣነ። ንግደፋ ጥራሕ እዛ ዘረባ በጃኻ፣ ካልእ ኣለኒ። ኣርያም ከመይ ኣላ? ናታ ኣጽንሓልና ሲልቩ። ሕጂ ቴሌፎን ሃብኒ ባዕለይ ክረኽባ። ክትልምኖ ዲኻ ደሊኻ? ትግደፍና እንዶ፣ ብልማኖ ትፋኖ ሓፍቲ የብለይን። ሃብና ጥራይ ናምበሩ። እሞ እንታይ ደኣ? ብውሕዱ ምኽንያቱ ብትኽክል ክሰምዖ ኣለኒ። ምኽንያቱ ስእነት ምዃኑ ደኣ ነጊርኒ እንድዩ። እሞ ኣሚንክዮ ዲኺ? ተዝኣምኖ ደኣ እንተኾይነ እጭነቕ ኣለኹ። እሞ ንዝእመን ዘረባ ክሰምዕ ብውሕዱ ቴሌፎን ሃብኒ። ባዕለይ ክረኽቦ ደሊ ኣለኹ። ይትረፍካ ኣታ ሓወይ፣ ዘይከውን ኣይትግበር። እንተኾይኑ ዘይከውን፣ ስቕ ኢልኪ ጥራይ ሃብና ቴሌፎን በጃኺ። 07 40 40 80። ኣጆኺ፣ ንሱ እምበር ንስኺ ትኸስርዮ የለን። እንቋዕ ጥራይ ንስኺ ንፈላለ በሃሊት ኣይኮንኪ። ከደዓዕሰኪ ኢለ ኣይኮንኩን፣ ሓቂ እየ ዝነግረኪ ዘለኹ። ይርድኣኒ እዩ ኣቢ ሓወይ፣ ንዓኻ ኸኣ ጨኒቕካ ምሽ? ኣነ ዘጨነቐክኒ ዶ ይዓብን? ደሓር ከኣ ተመስጋን እናመስጋንኒ እኮ ኣይኮና። ኪድ ግናይ። ዋእ፣ መዕጸዊ መደብ እኮ ኣምሲልካዮ እዚ ዘረባ። መዕጸዊ ኣይኮነን መኽፈቲ ከኣ ኣይኮነን ሓፍተይ መዓረይ። ኦ፣ ኣነ የለኹላን። ሕጂ ኸኣ ዘረባ። ናይ እባ ወዲእና እሞ፣ እንታይ ምስ ነፈሰልካ ሓፍ ኢልኪ ትኸዲ? ዋእ፣ ከምኡ ይግበርኻ። ቁሩብ ፍኹስ በለኒ። ኣነ ከም ቀደምና ክንከውን ደሊ ኣለኹ። ኣነ ከም ቀደመይ እየ ዘለኹ። እንታይ ደልየካ? ማራ ከባቢድካኒ። ዝገበርክዎ ጌጋ ቀሊል ከም ዘይኮነ ይርድኣኒ እዩ፣ ግን በጃኻ ሕማቕ ኣይትሕሰብ። ሕጂ ነገራትና ከመይ ጌርና ናብ ንቡር ንመልሶ ጥራይ ንሕሰብ። ክማወት እየ። ኣነ ዓቕመይን ልዕሊ ዓቕመይን ክገብር ድሉው ኣለኹ። ግድን፣ ግድን ገለ መፍትሒ ክመጽእ ክኽእል ኣለዎ። ክሕጸየካ ኣይክእልን ኢለ እያ። እሳ ትኾነ እዩ ጠፊእዋ ዘሎ። እቲ ሓቂ ነጊርካያ ዲኻ? እሱ ተዝነግራ ደኣ እሞ ሓዲኡ መፍለጠ ነይሩ እንድዩ። እሞ እንታይ ኮንካ ኣይሕጸየክን ኢልካያ? ክሕጸያ ዘይክእል እንታይ ደኣ እሞ ክብላ እየ? ደሓር ከኣ እኮ ከምዛ ደፈለጠት እያ ሃንደበት ንተሓጸ ኢላትኒ። ነብሳ ነጊርዋ ክኸውን። ከመይ ድያ ነብሲ ነጋሪት? ሴም፣ ሕጂ እንታይ እቲ ፍታሕ ጥራይ ንሕሰብ። እሞ ኣነ ዶ ብውልቀይ ክረኽባ? ንስኻ ደኣ ንምንታይ ክትረኽባ? ሕራይ፣ ረኺብካ እንታይ ኢኻ ክትብላ? ኣጆኻ፣ ሕጂ እውን ነገራት ከይጽይቐልካ ትፈርሕ ኣለኻ መስለኒ። ኖ፣ እንታይ ክትብላ እየ ድብለካ ደለኹ። ንተሓጸ ምባላ ማራ ከም ደሰንበደካን ሕጂ ንክትሕጽያ ከኣ ዓቕሚ ከም ደይብልካን ነግራ። እሱ ደኣ ባዕለይ ኢለያ እንድየ። ኣነ ኸኣ ድራዕ ኣላ። ተወሳኺ እኮ እያ ክዛረባ። ሕጸ ምእባይካስ ምኽንያታዊ ምዃኑስ የረድኣ። ሴም፣ ኣነ እዛ ሰብ እዚኣ ከይትህስየኒ እየ ድፈርሕ ደለኹ። እሞ ሰብ ንኸይትሃስስ ነብስኻ ትሃስስ ኣለኻ። ርዳእካ ኣሎ? ኣታ ኣነ ደኣ ዋላ ኣይመውትን፣ ነዚ ኩሉ ጣጣ እኮ ባዕለይ ኣእትየዮ። እሞ ፈቲኻ ዶ ጌርካያ? እናፈለጥካ ተትጋገ ኣልሜኖ፣ ሓራይ። እዚ ግን? እናፈለጥኩ ዋላ ይጋገ፣ ስለ ዘይተጠንቀቕኩ እየ ተጋግየ። እዚ እሞ እንታይ ፍልልይ ኣለዎ? ሕጂ ቴሌፎን እሞ ሃበኒ፣ ባዕለይ ደዊለ ከረድኣ እየ። ሴም፣ እዚኣ በጃኻ ኣይትኸውን እያ፣ ንግደፋ። ኣፈትነኒ። ዋ፣ በብቁሩብ፣ ዋላ ተስፋ ንቑርጻ። ኣነ ደሓር ዘጣዕሰና ከይከውን እየ ዝፈርሕ ዘለኹ። ካብዛ ኣብ ሎማዓንቲ በጺሕና ዘለና ደረጃ ደዓቢ ነገር ዋላ ሓንቲ የለን። ኔና እሞ ንፈርሖ። ደኣ ወደይ፣ ነብሳ ከይተጥፍእ እየ ዝፈርሕ ዘለኹ። እሞ ኸኣ ኣርያም ምዃና ተፈሊጣ ክትጽለል ጥራይ እያ ትኽእል። እሞ ከይፈለጠት ከላሲ ተስፋ ነቑርጻ። ማለት ተስፋኣስ ንሽጉጦ። ብቻ ግን ሴም ሓወይ ጥንቅቕ ኢልካ። እሱ ናባይ ግደፎ። ቅሰን፣ ሞባይል ጥራይ ሃበኒ። 07። ኦኬ። እንታይ ኢኻ ክትብላ? ዋ፣ ኣንታ ስቕ ኢልካ እንዶ ኣይትፍራሕ። ከረድኣ ክፍትን እየ። እሞሲ እንታይ ኢልካ ከተረድኣ እኮ እዩ ሓርቢትኒ ዘሎ ንዓይ። ዝመጸለይ ዘረባ። ሽዑ ኢኻ ትተዓጻጸፍ እምበር፣ ሕጂ ደኣ እንታይ ሸምዲደ እየ ክኸይድ ኣነ። ኣታ ሴም ጸወታ ድዩ ተራእየካ? ደይተጻወትኩሞ? ኣነ እኮ ክዉን እየ ዝዛረበካ ዘለኹ። ኣነ እኮ ብህይወተይ ሙሉእ ከምዚ ዓይነት ፈተና ክመጸኒ ተጸብየ ኣይፈልጥን እየ። ህይወት እንታይ ከም ትፍትነካስ እንታይ ትፈልጥ? ከመይ ኢልካ ደኣ እሞ ጽቡቕ ነገር ትጽበ? እንታይ? ኣነስ ከይተረድኣኒ ገለ ኣቢሰ ኣለኹ እምበር። ኣጆኻ፣ ኣምላኽ ንዝኣምኖ እዩ ዝፍትኖ። እንታይ ማለትካ እዩ ንዝኣመኖ እዩ ዝፍትኖ? ጽንዓትካ ከተርኢ ስለ ዝደልየካ እዩ፣ ስለ ዝኣምነካ እዩ ዝፍትነካ ዘሎ። ሕጂ ስቕ ኢልካ ተንጸርጽር። ከተጸናንዓኒ ኢልካ ዲኻ ንስኻ ኸኣ? ናይ ብልበይ። ሕጂ ንዓ ስቕ ኢልካ ዘይኮነ ዘርብ። ንባዕልና ፈቲና ደኣ እሞ እንታይ ክንከውን? ዋ፣ ኣብ ከለና ክንመውት? ኣታ ሓወይ ዘይከውን ፍልስፍና ኣምጺኻ እንድዩ ዝዛረብ። እመነኒ፣ ሓያልን ቅኑዕን ምዃንካ ክርእየካ ስለ ዝደልየ። ሓራይ፣ ኣነስ ከም ዝበልካኒ ይኹን። ኣርያም፣ ሲልቫና፣ ኣቤል፣ እዚኦም ከ እንታይ ስለ ዝገበሩ፣ እንታይ ስለ ዝኣበሱ እዩ? ንዖም እውን ከምኡ፣ ከም ዘይክሕድዎ ስለ ዝፈለጠ እዩ። ዳ ወደይ፣ ግደፍ ግደፍ በጃኻ ኢለካ ምስ ኣምላኽ ከይትባእሰኒ። ይባእሰካ ኣይኮንኩን ዘለኹ ኣነ። እታ ንዓኻ ዘይተራእየትካ ሓቂ እየ ዝነግረካ ዘለኹ። ሴም፣ ሓራይ እኮ ኢለካ። መዓስ ኢኻ ትድውለላ ንሲልቫና? እንዴ፣ ዋላ ሕጂ ዘይድውለላ። ሕጂ ደኣ፣ ዋ፣ ንዓባ? ኣታ ታሪኽ ብለካ ጽንሐ። በጃኻ ባይ ትፍራሕ። ኖ፣ ሕጂሲ ሃንደበት ኮይኑ ኣይቀልጠፍካን ገለ ማለት እየ። ሕጂ እኮ ክድውለላ እየ እምበር ክረኽባ እኮ ኣይኮንኩን። ኦኬ፣ ሓራይ፣ ሓራይ፣ ድሌትካ ግበር። ጥራይ ፕሊዝ በጃኻ ተጠንቀቕ።